እሺ ቤተሰብ፣ እንታይ ኢና ንሰምዕ ዘለና? In the capital of Eritrea, an opposition group says at least 28 people have been killed in Asmara and more than 100 people injured, although these claims cannot be independently verified. Tried to play it down and accuse the people who were actually breaking እንታይ ገይረ ኢለ ተዝጣበቕኩ ኣብ ናይ ሽወደን ባንክ ክሕግዙኒ ይከኣሉ። ብሎክ ገይሮምኒ ንዓመት ሙሉእ ኣብ ባንኪ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ዘኑባየ ኣቲ ዘኑባየ፣ እዞም ሰባት ኩሎም ሓደራየ፣ ንጉስ ክንደ ኣነ ንጉስ ዳዊት፣ ዝስዕረልኪ ብዙሓት ሰራዊት፣ እንታይ ኮይኖም እዮም ፍቕረ ዘርስዑ ጎነ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ሰላም። ቀደም እዩ ቆልዓ እንከለኹሲ ኣብ ገዛና ፋዘር ዘዕልለና ዕላላት ነይሩ። ገሊኡ መስሓቕ እዩ፣ ገሊኡ ታሪኽ ኣለዎ፣ ገሊኡ ትምህርቲ ኣለዎ። ብሓጺሩ ብዙሕ ዛንታታት እዩ ዝነግረና ነይሩ። እዛ ሕጂ ዝነግረኩም ዛንታ ከኣ ሓንቲ ካብተን ሽዑ ዝነገረኒ ዛንታታት እያ። ሓንቲ ጓል እያ ተመርዕያ፣ ሕጹኖት ኮይኑ ጽቡቕ ተሓጺና፣ ምስ ኣዕሩኽን ደቂ ዓድን ጽቡቕ ተላልያ ንዓዳ ተመሊሳ። ምልሶት ኮይኑ ማለት እዩ። ሽዑ ድሕሪ ገለ ኣዋርሕ ሓደ ካብቶም ዓርኪ ርእሳ ዝነበረ ናብ ዕዳጋ ምስ ወፈረ ነታ መርዓት ዝፈልጣ ደቂ ዓዳ ይረክብ። ሕጂ ናብታ መርዓት ሰላምታ ከብጽሓሉ ስለ ዝደለየ እንታይ ኢልወን? ኣንትኔ ከመይ ኣለኽኔ ይብሉኽኔ፣ መኔ መኔ ኪዳነ ወዲ ኣይተ ባይኖሳይ ካብ ምኹያም ፍላይ ማንታ። ሕጂ እዚ ኪዳነ ወዲ ኣይተ ባይኖሳይ ወዲ ምኹያም እዩ፣ ፍላይ ማንታ እዩ ኸኣ። ስለዚ እታ መርዓት መን ደሃያ ከም ዝሓተተ መታን ክትፈልጥ፣ ኪዳነ ወዲ ኣይተ ባይኖሳይ ካብ ምኹያም ፍላይ ማንታ ኢልወን። ሕጂ እዚ ምኹያም ዝበሃል ዓዲ ዘይትፈልጥዎ ተኾይንኩም፣ ኣብ ግሎመኻዳ ኣብቲ ከባቢ ዛላምበሳ ዝርከብ ዓዲ እዩ። እዚ ደርፊ ናይ ቀደም ስለ ዝኾነ ኸኣ ኣብ ከባቢ ግሎመኻዳ ጥራይ ዘይኮነ፣ ኣብ ከባቢ ሰንዓፈ፣ ስመጃና ኩሉ፣ ኣብ ትግራይ ከማን ኣብቲ ዶባት ብብዝሒ ዝድረፍ ናይ ህዝቢ ደርፊ እዩ። ጸኒሑ ግን እዚ ደርፊ እዚ ኣቦና ቪቶርዮ ብኽራሮም ገይሮም ደጊሞሞ ነይሮም። ኣትኔ ኸመይ ኣለኽኔ ይብሉኽኔ መኔ መኔ ኪዳነ ወዲ ኣይተ ባይኖሳ ካብ ምኹያም ፍላይ ማንታ። ሕጂ ስለምንታይ እዚ ዛንታ ዝነግረኩም ኣለኹ መስለኩም? ቅድሚ ገለ ሰሙናት ሓደ እምብዛ ዝበሃል ድምጻዊ ነዛ ናይ ህዝቢ ደርፊ ተጠቒሙ ደርፊ ሰሪሑ ነይሩ። ብዙሓት ሰባት ከኣ ክቃወምዎን ክነቕፍዎን ቀንዮም ኣለዉ። ኣትኔ ኸመይ ኣለኽኔ ይብልዎን እዮም መን እዮም መን ኪዳነ ወዲ ኣይተ ባይኖሳይ ካብ ምኹያም ፍላይ ማንታ እዩ። ብዝኾነ እዛ ደርፊ እዚኣ ገለ ሰባት ናይ ኮፒራይት ጥርዓን ስለ ዘቕረቡ ካብ ዩቲዩብ ከም ትለግስ ኮይና ኣላ። እዚ ኸኣ ክኸውን ዘይነበሮ ነገር እዩ። ምኽንያቱ ሓደ እዛ ደርፊ እዚኣ ኣቦና ቪቶርዮ ባዕሉ ዝመሃዛ ኣይኮነትን። ካልኣይ እቶም ነዛ ደርፊ ብኮፒራይት ኣመዝጊቦማ ዘለዉ ሰባት ወነንቲ ናይዛ ደርፊ ኣይኮኑን። ብዓቢኡ ኸኣ እዚ ድምጻዊ ዝኾነ ንስነ ጥበብ ዘራኽስ ስራሕ ኣይሰርሐን። ስለዚ መመኽነይታ ፈጢርካ ክትጻብኦ ምፍታን በለጽ እዩ። ስለዚ ናተይ መርገጽ እንታይ እዩ? መጀመርታ ኣብ ልዕሊ ዝኾነ ደርፊ ዝሰርቕ ሰብ ክብረት ዝበሃል የብለይን። ኣብ ስነ ጥበብ ኣምሪረ ስለ ዝግደስ ከኣ ዝኾነ ናይ ህዝቢ ደርፊ ኣምጺኡ ኮመርሻላይዝ ክገብሮ ዝፍትን ሰብ ቅጭ እዩ ዘምጻለይ። መሰል የብሉን ዝብል መርገጽ ግን የብለይን። ስለዚ ደርፊ ክትደግም እንተኾይንካ ወይ ላይቭ ክኸውን ኣለዎ ወይ ከኣ ብፍቓድ ናይቲ መሃዚ ጥበብ ክኸውን ኣለዎ። ናይ ህዝቢ እንተኾይኑ ግን ፍሉጥ ዋና ስለ ዘይብሉ ንኹሉ ህዝቢ ብማዕረ እዩ ዝምልከት። እዚ ክብል ከለኹ ግን ዝኾነ ስነ ጥበበኛ ናይ ባዕሉ ክሰርሕ ከም ዘለዎ እየ ከኣ ዝኣምን። ወይ ከኣ እቶም ኦሪጂናል ስራሕ ዝሰርሑ ሰባት እዮም ክድነቑ ዝግብኦም። ብዝኾነ እንታይ ንምባል እየ፣ እዛ ድምጻዊ እምብዛ ደሪፍዋ ዘሎ ደርፊ ዋላ እኳ ቀንጥብጣብ ስለ ዝኾነ ጥራይ ተዘይፈተኽዋ ካብ ዩቲዩብ ክትወርድ ኣለዋ ንዝብል ሓሳብ ግን ኣይቅበሎን እየ። ስለዚ ንድምጻዊ እምብዛ ትፈልጥዎ ሰባት ተለኹም እዛ ቪድዮ ስደዱሉ። እዛ ደርፊ ናብ ዩቲዩብ ንክትምለስ ናተይ ሓገዝ ዘድልየካ ተኾይኑ ከኣ ርኸበኒ፣ ክሕግዘካ ክእል እየ። Thank you። ወዲ ኣስመራ ምስ ጓል ኣስመራ ጥራይ ዝረዳዳእ። ጎርነሩ ከዓ ምስ ጎርነሩ ይረዳዳእ። ፈንየ ምስ ፈንየ ይረዳዳእ። ንዓ ክስቶ ገለ ምስ በዓል ክስቶ ይረዳዳእ። That is why ናብ መምስ ኮፒኽን ኪዳ። ደቂ ዓድኽን ከመይ ዝበሉ ደቂ ዓድኽን ኣለዉ። ኣብ ቅንያት በዓል ልደት ክሪስማስ ብዙሕ ተኣምራት እዩ ዘጋጥም። ከምዚ ኣብ ዜናታት ክንሰምዖ ዝቐነና ኣብ ዓድና ብኣማኢት ዝቑጸሩ እሱራት ተፈቲሖም፣ ደስ ዘብል ዜና እዩ። ከምኡ እውን ዓበይቲ ኲናታት ነቲ በዓል ንምብዓል ኢሎም ኲናት ጠጠው ኣብሉ፣ ብኡ ኣቢሎም ድማ ናብ ውዕል ሰላም ክኣትዉ ይፍትኑ እንተሰሪሑ ማለት እዩ። ገለ ካብቲ ብሉጽ ነገር ናይ በዓል ልደት ማለት እዩ። ኣብ በዓል ልደት ብዙሕ ተኣምር ነገር እዩ ዘጋጥም። እዛ ክንሪኣ ዝጸናሕና ቪድዮ ኣብ ሶሻል ሚድያ ቫይራል ዘላ ቪድዮ እያ። እቲ ቆልዓ ከምቲ ክትሪእዎ ዝጸናሕኩም ጂንግል በል ኢሉ ክዝምር ጸኒሑ። ኣዲኡ እውን ትበኪ ነይራ። እቲ መብከይኣ ምኽንያት ድማ እዚ ቆልዓ፣ እዚ ህፃን ማለት እዩ፣ 3 ዓመት ዕድመ ከባቢ ገይሩ፣ ሓንቲ መዓልቲ ካብ መልሓሱ ካብ ኣፉ ሓንቲ ቃል ኣውፂኡ ኣይፈልጥን እዩ፣ ኣይዛረብን እዩ እቲ ቆልዓ። ግን መፃወቲ ገዚኣትሉ እንዳረኣየቶ ከላ ጂንግል በል ኢሉ ክዝምር ጀሚሩ ማለት እዩ። ኣብ ሶሻል ሚድያ ቫይራል ኣላ። ብዝኾነ ካልእ ተኣምራት ከኣ ንሰምዕ ንኸውን ኣብ በዓል ልደት። ኣባጅጎ ጠጥዑሙ ከስምዓና እዩ። ርሑስ በዓል ቅንያት ልደት ይግበረልና። ሰላም ኣሕዋት፣ እዘን ክልተ ቪድዮ እሞ ንስምዓየን፣ ሸር ኮፒ ሊንክ ኣግበሩ ማለት እዩ። ተኸሲሱ ደሳለ፣ ኦ ማይ ጋድ፣ ሓውና ተኸሲሱ፣ ትግርኛ ተስኡ፣ ኣጋዝያን ተስኡ፣ ጀብሃ፣ ሻዕብያ፣ ኣስላማይ፣ ክስታናይ፣ ጸሪፍካ፣ ጸሪፍካ፣ ጸሪፍካስ ኣብ ትግርኛ ክትሕባእ። ደምቢያ ወዲ ደምቢያ ኣብ ጋሽ ባርካ ዝዓበዩ ደናቑር ከመይ ገይሮም ደሞም ተሰትዮም ኣብ ጋህሲ ኣትዮም ብላምባ ቃጸሉ። እዚኣ እታ ናተይ ዒላማ። ካብ ዋላ ሓንቲ የብለይ። ነዚ እየ ዝጽበ ዘለኹ። ነስመራ እዩ። ብፍላይ እዛ መሬት ሓማሴን ትበሃል ሓንቲ ደጋ ዝኾነት ቦታ፣ ኣብቲ ቦታ ኣብኡ ዘለዉ ህዝቢ ብምሉኦም ብላምባ ክቃጸሉ ክኽእሉ ኣለዎም። ክነዱ ክኽእሉ ኣለዎም። ክቕተሉ ክኽእሉ ኣለዎም። ሰራዊት ጥራሕ ኣይኮነን፣ ሰራዊት ጥራሕ ኣይኮነን። ኣነ ሰራዊት ጥራሕ ኣይኮነን። ሰራዊት ካብ መን ድምፂ ወፅኢ? እቲ ህዝቢ እውን ዘሎ። እሞ ከምዚኣ ንሰምዕና ኢና ማለት እዩ። ሕጂ ካብ ስምዒት ውፅእ ኢልና እቲ ቁኑዕ ሓሳብ ንብሎ ነናትና ስነ ሓሳብ ንሃብ ማለት እዩ። ናተይ ሓሳብ እንታይ እየ ዝብል፣ ነቲ ቀዳማይ ዝተጋገየ ጌጋ ተልካ ነቲ ካልኣይ ጌጋ ክትብሎ ሙሉእ ሞራል ኣለካ ማለት እዩ። ቅድሚ ገለ ዓመታት ከም በዓል ጆን ብላክ ንሕብረተሰብ ሙሉእ ወኪሎም ክጠፍኡ ኣለዎም፣ ብላምባ ክቃፀሉ ኣለዎም ኢሎም ክዛረቡ ከለዉ ሓንቲ መዓልቲ ፔቲሽን መሊኦም ክኽሰሱ ኣለዎም ኢሎም ዘይፈልጡ ሰባት ከመይ ገይሮም ሕጂ ሓደ ሰብ ከምዚ ኢሉ ተፃሪፉ ኢሎም ንክኸስዎ ይደራደሩ ኣለዉ ማለት እዩ። ሕጂ ሓደ ሓደ ግዜ ሰብ ካብ ምዃን ሰብ ዝገበሮ ክትገብር ጽቡቕ እዩ ማለት እዩ፣ ከም ሰብ ክትከውን ማለት እዩ። ንሶም ኣብ ማእከሎም ከምኡ ኢሉ ክዛረብ ከሎ ሓንቲ መዓልቲ ክኸስዎ ሓሲቦም ዘይፈልጡ ሲ ሕጂ ብኻልእ ሰብ ዝኾነ ዓይነት ፀርፍታት ስለ ዝሰምዑ ኣብ ሕብረተሰብ ክትሕባእ ኢልካ ምኽንያት ኣምፂእካ ንክትከስስከ ሞራል ኣለካ ድዩ ማለት እዩ። ሕጂ ኣብዚ ከይደናገሩ ማለት እዩ። ጽቡቕ ገይሩ ስለተፃረፈ ንሕጎሰሉ የለና። እንታይ ደኣ ኣብ ቲክቶክ ኩሉ ሰብ ይፃረፍ እዩ፣ ኣፍ ዘለዎ ኩሉ የብል እዩ ማለት እዩ። መን ተኸሲሱ መን ይኸ ክተርፍ ከኣ ዝበሃል ከዓ ሕቶ ኣሎ ማለት እዩ። ብሓንቲ ዓይኒ ብሓንቲ ሕጊ ተኾይና ኩላ ክትፍረድ ኣለዋ፣ ኩላ ክትክሰስ ኣለዋ ተኾይና ንኩሎም ኣምፂኹም ክሰስዎ ማለት እዩ። እቲኦም ብዛዕባ ሕብረተሰብ ዝፀረፉን ብዛዕባ ገለን ማለት እዩ። ንሕና ንሓደ ሰብ ዝፀረፈ ወይ ድማ ዝኾነ ነገር ዝገበረ ብኡ ንሕጎስ ወይ ብኡ ንሓቁፎ ኣይኮናን ገለ ማለት እዩ። እንታይ ደኣ እቲኦም ቅድሚ ዝፃረፉን ከምኡ ዝፃረፉ ግን ንኩሎም ኣኪብካ ነናቶም ፍርዲ ተሃብካዮም ፅቡቕ፣ ናትካ ሓቢእካ ንኻልእ ክተሕልፍ ግን ንሕና ከዓ ፍቓደኛታት ኣይኮናን ማለት እዩ። እንተ ደኣ ንስኹም ትኽሱ ትጅምሩ ኣለኹም ንሕና ከዓ ዋይ ኖት ናብ ትም ክንብል ማለት እዩ። ስለዚ ካብ ስምዒት ወፂኹም ኣብቲ ሓቂ መገዲ ኪዱ ማለት እዩ። In the capital of Eritrea, an opposition group says at least 28 people have been killed in Asmara and more than 100 people injured, although these claims cannot be independently verified. A spokesman from the Red Sea Afar Democratic Organization says the protests were sparked by government attempts to close a Muslim community school. The US Embassy in Eritrea reported gunfire at several locations in Asmara on Tuesday. Selam Kidan is the director of the human rights group Release Eritrea. She says the government's response was very heavy-handed. I think it's heinous that they should take arms against effectively high school students and their parents. That's how it started out. So I think they're taking it extremely neurotically seriously, actually, to shoot at unarmed children. That's what they're doing. But also, there has been funny responses on Twitter. There hasn't been any official acknowledgement or any official statement pertaining this, but on Twitter, the information minister actually tried to play it down and accuse the people who were actually breaking it into the international news. ፌባ ሓፍተይ እንኳዕ ፕራንክ ገበርክና፣ እንኳዕ ፕራንክ ኮነልኪ፣ እንኳዕ ናይ ብሓቂ ኣይኮነ፣ ከም ኣፍኪ ይግበረልኪ ማለት እዩ። ብሓፈሻ ግን ክቡራት ኣሕዋት እንታይ እዩ ብዙሓት ሰባት በቃ ማለት ተሻቒልና ነርና ኢና። እሞ ኸዓ ኣብ ስደት ኮይኑ ገለ ተረዲኹም፣ ኣብ ዓዳ ነይሩ እንተትኸውን፣ ምስ ሰብኣያ፣ ምስ ደቃ፣ ምስ ስድራ ቤታ ነይራ እንተትኸውን፣ እዚ ፕራንክ እዚ ምተቐበልናዮ ወይ ከዓ ፕራንክ እዩ ኢልና ምጠርጠርና ነርና። ኣብዚ ሰዓት እዚ ግን ኣብ ዱባይ ኮይና እሞ ኸዓ ኣብ ስደት ተረዲኹም፣ ንሰብ የብልካ፣ ሓጋዚ የብልካ፣ ካብ ደቃ ተፈልያ፣ ካብ ሰብኣያ ተፈልያ ገለ ኣዝዩ ከቢድ፣ ኣዝዩ ኣዝዩ ከቢድ እዩ ክቡራት ኣሕዋት። ምክንያቱ እዚ ንነብሮ ዘለና ስደት ስለ ንፈልጦ፣ ስትረስ ዶ ጌራ ትኸውን፣ ጸቕጢ ዶ ጌራ ትኸውን ኢና ኢልና። ስለዚ እንኳዕ ፕራንክ ክገበረልኪ ፌቨን ሓፍትና፣ ምስቲ ናይ ስደት ምዃኑ፣ ምስቲ ፖስት ትብልዮ ዝነበርኪ፣ ማዕረ ኣይዲ ካርድ እቲ ናትኪ መንቀሳቐስን ገለን ፖስት ስለ ትብሊ ዝነበርኪ፣ ዋላ እውን 10 ግዜ ኢኺ ፖስት ትብሊ ነርኪ። ብኸምኡ ኸዓ ንሕና ዋዕ ተጸሊእዋ ዶ ኮይነ ኢልና ኣሚንናኪ። በቃ እቲ ዝገበርክዮሲ ንዓና የእሚንክና፣ በቃ እቲ ዝተዋሳእክዮስ ኣእሚንክና። ስለዚ እንኳዕ ከምዚ በልኪ፣ እንኳዕ ፕራንክ ኮነ ወይ ከዓ እንኳዕ ምስ ጥዕናኺ ሃለኺ። ኣብ ዕርክነት ወዲ ዝደልዮ ካብ ጓል ኣንስተይቲ። ጾታዊ ርክብ። ኣይ ብሓቂ መዓዝ ይቕንሱ። ብሓንሳብ ስዒሮም፣ ብሓንሳብ ምልሱ፣ ብሓንሳብ። እዋ፣ ኣለ ደ የለን ጥራሕ ንገረና፣ ቅጭ። ግዜ ሓዝለን፣ ግዜ። ኣለ ደ? ኣለ ደ? ግዜ ሓዝለን፣ በስመ ኣብ፣ ደንበ እኮ ኣነ። ወዲ ኸዓ ናብ ጾታዊ ርክብ ጉይ እምበር። እዋ። ወዲ ዲኻ መልከና? ወዲ ካብ ጓል ዝደልዮ እኮ ኢኻ ኢልካ። ክልተ ኢና ኢና ኣለና። ብሓንሳብ ሓድሪ ይደሊ። ጾታዊ ርክብ ግዜ ጀምራ፣ እንታይ ማለት? ካብ ጓል ዝደልዮ? ክብሪ። ግዜ ምርኻብ? ክብሪ። ብዙሕ ግዜ ምርኻብ? ምስ ስድራ ቤት ከተላለዮ? ማራ ኣይትቆም ነገራ። ማራ ኣይቁም ነገር ኣይትኾና። ከም ሲምፕል ናብ ጓልን ወድን እተዋ። ኣብ ሓዳር ገለ ይሰደድና እዮም። ኣብ ፍቑራት ከለዋ፣ ኣብ ናይ ክልቲኦም። ኣብ ዕርክነት ወዲ ዝደልዮ ካብታ ጓል ኣንስተይቲ። ግዜ። ግዜ ክትቦ። እወ፣ ዝደልዮ ኣሎ፣ ዘይትደልዮ ከዓ ሓንቲ ኣላቶ ከዓ። እሱ ደይደልያ ካብኣ ትወፅእ። ፍቕራዊ ግዜ ከሕልፉ? ንሓዳር ክትሓቶ? ኣብ ዕርክነት እኮ መርከበይ። እሞ ንሓዳር ክትሓቶ? ጽቡቕ ኣለኹ፣ ብራቮ። ሽርሽር ክንደሎ። ኪላ። ሓንቲ ዘይደልዮ እሱ። ከምዚ ከምዚ ክትብለ ዘይደልዮ። እተን ካልኦት ከዓ እሱ እታ ዕርክነት እቲ ወዲ ዝደልያ ኣብታ ጓል እዛ ጓል መን እያ ክትብሎ ይደልኒ? ሓረ እንዲያም ካልእ ካልእ። ሞባይል፣ ጾታዊ ርክብ ሞባይል። ደልዩ ምሽ ኢልኩም ኣለኹም። ቀጽሉ ባ ካልእ ካልእ። እሱ ደልዮ ኢና ንዛረብ ዘለና ሕጂ። እሱ ዝደልዮ እዩ። ንኣንድ ምሽ ዶ? እዎ፣ እቲ ወድስ ዝደልዮ። ካብታ ጓል ኣንስተይቲ ዝደልዮ። ሓንቲ ኸዓ እሱ ዘይደልያ፣ ክሰምዓ ዘይደላ ኣላ። ወጻኢ ጓል፣ ከምዚ ህያባት ገለ ክትጠልቦ? እውይ፣ ኺስኪ ኣለኽ፣ ብገለ ትኣትዊ ኣለኽ፣ ከተንጽሪ ኣለክ። ቫለንታይን ደይ ገለ መለ ገለ መለ ነብዕል ገለ ክትብሎ። እውይ፣ ገለ ሓሊፍካ በዚ። ቫለንታይን ደይ ከተኽብር። ኣኒቨርሰሪ ሳርፕራይዝ። ክትሓቶ? ሳርፕራይዝ ኣይደልን እዩ ወዲ። ማማ። ቀለቤት፣ ቃል ኪዳን። እዚኣ እሱ ዘይደልያ። እሱ ዘይደልያ። ከምዚ ክትብሎ ኣይደልን፣ እዛ ዓይነት እያ እዚኣ። ቃል ኪዳን። እታ ትፍታእ ኣላ። ህያብ ክትቅበል። ህያብ ክሃበኒ ክትብሎ። ኣብኡ እታ ትነጽር ሕጂ። ክሃበኒ ክትብሎ። ኣበይ፣ ከመይ፣ ናበይ፣ ኣብ ቫለንታይን ደይ። ኣነ፣ እውይ፣ እዚኣ እንታይ ሽሙ ተላለዩ ኢላ። እዚ ኣይኮነትን። ኣኒቨርሳሪ። ኣይኮነትን። ኣይ እኮ ኣብ ህያብ ኪድ ሞኒ። ሓንቲ ላ ንኹላና ወዳት ደልሳ። ቁልፊ ክትቦ ኣብ ጊፍት ኣይደልን። ቃል ኪዳን እሰረለይ ክትብሎ ይትደሊ? ስሒትክን። ንዓ ገዲፍን ካልእ ድልያ። ሃረ። ወዲ ዝደልዮ ድልያ ሕጂ። ወድስ ካብታ ጓል ዝደልዮ ማለት እዩ። እወ፣ ሓንቲ ዘይደልያ ወዲ። ሓንቲ ጥራይ። ኖ፣ ኖ። ካብታ ጓል ዝደልዮ ኢና ሕጂ ሓንሳብ ሰበን። ምስ ካልኦት ኣዋልድ ክትወዳደር ኣይደልያን? ምስ ካልኦት ከተወዳድሮ ምስ ካልእ ወዲ ኣይደልያን እዩ? ኖ፣ ኖ፣ ኖ። መዓዝ ካብኣ ኣወዳት ዝደልዮ። ከብዝሕ ኣይደልን እዩ? ካብኣ ዝደልዮ፣ ካብኣ ዝደልዮ ጥራይ። ክስዕሞ። ክብሪ። ክስዕሞ ይደሊ። እ? ክስዕሞ። በቃ ክስዕማ ይደሊ። ክስዕማ ይደሊ። ሓደ ነጥቢ። ኪዲ። ከተምሲ ይደሊ። ኦ፣ ኣይደልን እዚ ሓፍተይ። ሓዲሮም እኮ ምስኡ ማለት እዩ። ምስኡ ዳ፣ ናይታትኩም ግዜ። ማዘ ናባኽን እያ። ማራ ተሕፅሩልና ኣለኹም ግዜ ንዓና። ሕጂ ኣብ ቅድሚ ኣምላኽኩም ነገር ኢና ንዛረብ ዘለና። ዋ። ኣይወስድዋን እዮም ክልቲኦም። ቶማስ ግደም። ኣይክነጥርን ኢኻ ባይዘወይ ክብላ እየን። መሕሰቢ ግዜ እዩ እኮ። ሰለስተ ነጥቢ። ኣታ ክብረት ሓወይ፣ መርባዕቲ ኣላትና። ብዛዕባ በርዘይ ከተልዕለኒ ምባል ገለ ኣይደልን። እንታይ ደልዮ? በርዘይ ኣይተልዕለኒ። ከማይ ናብ ስለ ክንጫወት ኢና ኣብ ብዛዕባ እዚኣ። ስጋ ዮና ይሰማዕክያ። ከዛ ንጠር ኢላትናስ ከምኡ ግበር ኢለስ ኣይደልን። ዘይደለየ ነገር ኢኻ ጠቒስካ። እዚኣ ሕጂ ብዛዕባ በርዘይ ከተዕልሎስ ኣይደልን። ሕጂ ዝደልዮ ነገር እዩ ሕጂ ተሪፍና። ሕጂ ዝደልዮ ነገር እዩ ተሪፍና። ብሓድሽ ኢና ንሓስብ፣ እንታይ ግዳ? እወ፣ ከም ብሓድሽ ኢና ንሓስብ። መጀመርታ ከም መወዳት ካብ ሕግዘኩም። 10፣ 10 ቁፅሪ፣ 10 ቁፅሪ ጥራሕ መን ሓግዝ ኢልካ እዩ? ካብ ጓል፣ በጀካ ሰበን። ከም ወዲ። 10 ጥራሕ ቁፀር። ካብታ ኣፍቃሪት ከም ታይም ዳሓዝኩም። በላ፣ በላ፣ በቃ፣ በላ፣ እሰ። ኢድ ሓፍ ኣቢላ። እንታይ ተኾይና ሓፍ ኣቢላ? ተኣረስ ገለ ክኾን ኣለኹ። ደሊ ብድንግልና ክትፀንሖ። ኣቤት እዝጊዮ በል። ክንድዚ ተዛሪበ መቸም ነጥቢ ተዘይብሉ። ሰለስተ ነጥቢ ወሲድክናል። 10 ፓርቲ እዛ ሸው። ከይዳ። ጽፍፍቲ ጓል ፈቱ፣ በቃ ጽርይቲ ጓል፣ ጽፈት ዘለዋ ጓል። እዚኣ ናይ ክንደይ ነይራ? ናይ ኣርባዕተ። ኣዋልና ጽፉፋት እዮም ኩለን። ትደሊ፣ ከምኡ ኮይነን እንድየን ዝጸንሓ ትደሊ እስኻ። ጽፉፋት ስለ እንደሊ ጽፉፋት ኮይንካ ክስኻ? ጽፉፋት እንዲና፣ ግን ከምኡ ከዓስ ትወዲ ይደሊ። ግን ከምኡ ኮይና እያ ንጽንሓ። ስለዚ ከምኡ ስለ እንደሊ እየን ዝጸፋ ማለት እዩ። ክብረት ጽቡቕ ኣላ። ዋ፣ ባይ ዘ ወይ፣ ኣይትጠማዝዝን ኢኻ ገጽካ ቶማስ፣ ኣገባብ ግበር። ጠማምዛ ኣለኒ። ዋ። ማዘ ሽኮር። ጸወታ ሓድሽ ሓይሊ መጺኡ ኣሎ። እሺ ፋሚሊ፣ ሎማዓንቲ ዝሓዝኩም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።